كريا لايسون سلام እግዚአብሔር አምላክ መስከላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም አን እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምታ አነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን አሜን። ስንክሳር ዘወርሃ መጋቢት ዕለት 28 ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ذكر صادق لعالم هلو ذكرنا صادق نعالم يزنبر كاب كل كفؤ زبله كتدحنو نقدسان تمحصنو امين. بسم اب وولد ومنفس قدوس احد املاك امين. ولاديت املاك قدست كيدانه ምሕረት አደይ ልሳን አንደበት ኩነኒ امين። እንቋዕ ድማ ንሰሙነ ሕማማት بسلام አጥንሐና امين። بسلام አጅመር ድማ بسلام ፈጽመና ናብ ብርሃነ ትንሳኤው بسلام يبصحنا امين። علته عرفتو لقدوس قسطنطينوس عبي قدوس قسطنطينوس مغابيت 28 قدوس قسطنطينوس نبيته ክርስቲያን ክንዲ ዝፈጸሞ ሰናይ ተግባር ዘአክል ምስራሕ ዝኸአለ ንጉስ ኣብ ሐዲስ ኪዳን የለን። እዚ ጻድቕ ንጉስ ካብ ቅድስቲ አዲኡ ኢለንን ካብ አብኡ ቁንስጣን ኣብ በራጥያ ተወልደ ኣብ በራንጥያ تبال بوتا عدي تولده እቲ ዘመነ ዓጸባ ጸበባ ናይ መከራ ግዜ ወይ ድማ ናይ ሰማዕታት ዘመን በመኻኑ ክርስቲያን በግፍዒ ዝጭፍጨፍሉ ወቅት ነበረ። ንክርስቲያን ካብ መድረገጽ ንምጥፋእ ብስተገብረ ናይ 40 ዓመታት ምዝማት ኣብያተ መቅደሳትን መጻሕፍትን ተቃጺሉ ብዙሕ ፈቀዶ በረኻ ተሰደዱ። ሚልዮናት ሰባት በግፍዒ ሃለቁ። ናይዚ ዘመን መከራ አጸቢቁ ዘይተረደአ ሰብ ንቅዱስ ቆስጠንጢኖስ ከኽብር ኣይክእልን። ምክንያቱ ድማ ነዚ ናይ መከራ ዘመን ብፈቃድ እግዚአብሔር ጠጠው አቢሉ ቀርኒ ሃይማኖት ዝቆመ ብዙሕ ስርዓት ዝተሰርዐ ቤተክርስቲያን እውን ዝበርሃትሉ ኣብ ዘመኑ እዩ። እዛ ዕለት ዓብይ ቅዱስ ቆስጠንጢኖስ ነገሰላ ዕለት እያ። እዚ ከመይ እንተበሉ ኣብ 312 ዓመተ ምህረት ንዓለም አጨኒቆም ዝገዝኡ ካብ ዝነበሩ ነገስታት ሓደ ናይሮም ቄሳር መክሲሚያኖስ ነበረ። ንክርስቲያን ካብ ግዛኣቱ ምእንቲ ከጥፍእ ብዙሕ ግዜ ፈቲኑ እዩ። ብናይ ሰይጣን ምኽሪ ንኣብያተ ክርስቲያናት ዓፀወ፣ መጻሕፍቲ አቃጸለ፣ ንምእመናን እውን ጨፍጨፈ። ነገር ግን ሰማዕታት ሓደ ክመውት ከሎ አሽሓት እንዳተከአ ብእምነት እንዳተወለደ ብዙሓት በተአምር ናይ ሰማዕታት ተገሪሞም እናብ እምነት እንዳተመለሱ ይበዝሑ ስለዝነበሩ ከጥፎኦም አይከአለን። ምንም እኳ ናይ ሽሕ ደም እንተፈሰሰ ክርስቲያን ግን ካብ ጽንዓቶም ዝነቃነቁ አይነበሩን። በዚ ድማ ስለስተበሳጨወ ናብ ካብ ክርስቲያን ሓሊፉ ኣብ ልዕሊ አህዛብ ግፍዒ ጀመረ። ኣብዚ ግዜ ድማ ናይ በራንጥያው ንጉስ ቁንስጣ ዓሪፉ ወዱ ቅዱስ ቆስጠንጢኖስ ነጊሱ ስለዝነበረ ናይ ሮም ሰባት ዝናኡ ወከአወረኡ ሰምዑ። ኣብናቱ መንግስቲ ፍርዲ አይጓደልን ድኻ አይብደልን ግፍዒ አይፍጸምን ስለዝነበረ ነዚ ዝፈለጡ ናይ ሮም ሰባት መልእክተኛ ልኢኾም ካብ ርጉም መክሲሚያኖስ ምእንቲ ከድሕኖም ተማሕጸንዎ። ንሱ ድማ ነዚ ነገር ሰሚዑ ሓዘነ። ካብ መከራ ከድሕኖም ድማ ፈቲኑ ሰራዊቱ አኸትሉ ተለዓለ። ናብ ውግእ እንዳኸደ ከሎ ኣብ ዘዕረፈሉ ኣብ ወሰን ውሕጅ ኣብ ፍርቂ መዓልቲ 12 አጋጣሚ ካብ ሰማይ ግሩም ተአምር ተመልከተ። ናይ ብርሃን መስቀል ብኸዋክብቲ ወቂቡ ንሰማይ መሊኡ ብዓይኑ ንፀሓይ ክብዝብዛ ኣብ ልዕሊኡ ድማ ኒኮስ ጣጣን ዝብል ጽሑፍ ተሳኢልዎ ረአየ። እንታይ እዩ ኢሉ እንተሓተተ ሓደ ደፋር ክርስቲያን ወታደር አውስጊኒዮስ ይበሃል ኣብ 110 ዓመቱ ሰማዕት ዝኾነ እዩ። ናብ ንጉስ ቀሪቡ እዚ ደኣ አድሓኒ ህይወት ዝኾነ መስቀል ናይ ክርስቶስ እዩ በሎ። ነዚ እንዳአድነቀ ከሎ ድማ ለይቲ ኣብ ዝኾነ ግዜ ሊቀ መላእክት ቅዱስ ሚካኤል ናኡ መጺኡ ነዚ ነገር ገለጸሉሞ ምስጢሩ እውን ተርጎመሉ። ኒኮስ ጣጣን ማለት በዚ ትመውእ ጸረከ
በዚ መስቀል ንጸላእትኻ ክስዕሮም ኢኻ ማለት ይበሎ። ኣብዚ ወግሐ ጊዜ ድማ ቅዱስ ቆስጠንጢኖስ ኣብ ናይ ኩሎም ናይ ኣጽዋር መሳርሒ ኣብ ናይ ወታደር ኣብ ኣጽዋር ኣብ ኣፍራስ ኣብ ኩናት ናይ መስቀል ምልክት ገይሩ ንመክስሚያኖስ ገጠሞ። ብናይ መስቀል ሓይሊ ድማ ዓወት ረኺቡ ማረኾ። ዝተረፉ ናይ ኣሕዛብ ሰራዊት ድማ ክሃድሙ ክብሉ ዝሓልፍሉ ድልድል ተሰቢርዎም ናብ ውሽጢ ማይ ጠሊቖም ሞቱ። እዚ ቅዱስ ንጉስ ድማ ብናይ መስቀሉ ሓይሊ ንሮም ናብ ኢዱ ኣእተዋ። ሃይማኖተ ክርስቶስ ነሲኦ ወዘ መስቀሉ ትርጓሜ ቆስጠንጢኖስ ዮም ነገሰ በሮሜ ዘመክስሚያኖስ እሉ ድህረ ሃልቀ ዕድሜ ከም ዝብል ቅዱስ ንጉስ ቆስጠንጢኖስ ዓወት ተጎናጺፉ በዛ መዓልቲ ናብ ሮም ከኣቲ ከሎ ካብ መከራን ካብ ሞትን ዝተረፉ ክርስቲያን ዕፀ መስቀል ሒዞም ብዝማሬ ተቐበልዎ። ንሱ ድማ በዛ መዓልቲ ኣብ 312 ዓመተ ምህረት ኣብ ኩሉ ናይ ሮም ግዝኣት ነጊሱ ን7 መዓልታት በዓለ መስቀል ብድምቀት ኣኽበረ። ኣብ ሙሉእ ዘመኑ ቅዱስ ሚካኤል ስለ ዘይተፈለዮ ፈታዊኡ ክበሃል ድማ ይነብር። ቅዱስ ንጉስ ቆስጠንጢኖስ ንኩሎም ነቢያትን ሃዋርያትን ሰማዕታትን ኣብያተ ክርስቲያናትን ባዕሉ ብምምስራት ኣብ ናይ ቆስጥንጥንያ ሃነጸ። ኣብ ዘመኑ ቤተ ክርስቲያን ብሰላም ነበረት። ብናይ መስቀል ሓይሊ ጸላእቲ ጠፊኦሙሉ ብሰላም ነቢሩ ዓረፈ። ቆስጠንጢኖስ ማለት ሃመልማል ማለት እዩ። ጎይትነት ዘለዎ ኣምላኽና ብይቕረታኡ ይብጽሐና፣ ሰናይ መራሒ ጽቡቕ ገይሩ ዘመሓድር ይዓድለና። ካብዚ ቅዱስ ንጉስ እውን በረከት የሳትፈና ኣሜን። መጋቢት 28 ዝኽበሩ ዓመታዊ ናይ ቅዱሳን በዓላት ዓብይ ቅዱስ ቆስጠንጢኖስ ጻድቅ ንጉስ፣ ቅድስቲ ኢለኒ ንግስቲ ኣዲኡ። ወርሓዊ በዓላት ድማ ኣማኑኤል ርህሩህ ኣምላኽና፣ ቅዱሳን አበው አብርሃም፣ ይስሐቅ፣ ያዕቆብ፣ ቅዱስ እንድራኒቆስን ሰበይቱ ቅድስቲ አትናስያን፣ ቅድስቲ ዓመተ ክርስቶስ፣ ቅዱስ ቴዎድሮስ ሮማዊ ሰማዕት። ናይ ዕለት 28 በረከቶም ይሕለለና ምስኩላትና ጸሎቶም ይርዳና። ናይ ቅዱስ ቆስጠንጢኖስን ናይ ኣዲኡ ናይ ቅድስቲ ኢለንን ናይ ዕፀ መስቀል ቸርነት ምሕረትን ናይ መድኃኔዓለም ኣቦይ ምስኩላትና ይኹን ኣሜን። ከምኡውን ዕለት 29 መጋቢት ስንክሳር ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። መጋቢት 29 እንቋዕ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ዓመታዊ ናይ ጽንሰት በዓል ብሰላም ኣብጽሐኩም ኣብጽሐና አሜን። በዓለ ጽንሰት እዛ መዓልቲ ንቤተ ክርስቲያን ብጣዕሚ ፍልይቲ እያ። በዚ ዕለት ኣምላኽና እግዚአብሔር ሰማይን ምድርን ፈጠረ። ብናይ ቅዱስ ገብርኤል ብስራት እውን ኣብ ናይ ድንግል ማርያም ማህፀን ሓደረ ተጸነሰ። እዚ በዓል በዓለ ትስብእት ይበሃል። ኣምላኽ ሰብ ኣምላኽ ዝኾነሉ ማለት እዩ። ናይ ክብሪ በዓል ቤት መድኃኔ ዓለም ኢየሱስ ክርስቶስ ንሞስዒሩ ተስአ። ጎይታና ዳግም ንፍርዲ በዚ ዕለት ክመጽእ እዩ። በዓለ ምሕረት እግዚአብሔር ብምሕረቱ ይጠምተና አሜን። ከምኡውን በዛ ዕለት ሐዋርያ ቅዱስ ጳውሎስ ኢልዋሪቆን ኣተወ። እዛ ሃገር ናይ ምድርና መጨረሽታ እያ። ድሕሪኡ ሰብን ሃገርን የለን። ከም ናይ ቅዱስ ጳውሎስ ወንጌል ዝሰበኸ ሐዋርያ የለን። በረከቱ ምስኩላትና ይኹን አሜን። ጸሎቱ ይርዳአና አሜን። መጋቢት 29 ዝኽበሩ ዓመታዊ ናይ ቅዱሳን በዓላት ጥንተ ዕለተ ፍጥረት ዓለም ዝተፈጥረተሉ፣ በዓለ ትስብእት ናይ ጎይታና ጽንሰቱ፣ ጥንተ በዓለ ትንሣኤ፣ ዳግም ምጽአት፣ ቅድስቲ ማርያም መግደላዊት፣ ቅዱስ ጳውሎስ ሐዋርያ፣ ቅዱሳት አንስት ትንሣኤኡ ዝሰበኻ፣ ቅድስቲ ፍቅርተ ክርስቶስ ጽንሰታ፣ አብርሃ ወአጽብሃ ጽንሰቶም፣ ቅዱስ ኢያሱ ነቢይ ጽንሰቱ፣ ቅዱስ ላሊበላ ጽንሰቱ፣ አቡነ ገብረ መንፈስ ቅዱስ ጽንሰቶም በረከቶም ይሕደረና። ወርሓዊ በዓላት ድማ ናይ ፈጣሪናን ኣምላኽናን መድኃኒናን ኢየሱስ ክርስቶስ በዓለ ልደት በዓለ እግዚአብሔር ማለት እዩ። ቅድስቲ አርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅዱስ ዘርአ ክርስቶስ ጻድቅን ሰማዕትን በረከቶም ይሕደረና አሜን። ከምኡውን ናይ 30 መጋቢት ስንክሳር ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። 30 መጋቢት
መጋቢ 30 ናይ መጥምቀ መለኮት ናይ ቅዱስ ዮሐንስ ርእሲ ዝተረኸበትሉ ዕለት እዩ። ን10,000 ናይ ደብረ ዳሞ መነኮሳት ህብስቲ እንዳ አበርከቱ ዝምግቡ ዝነበሩ ብሞት ምስ ዓረፉ ድማ ምዕራፎም ዝለበስዋ ልብሶም ንመነኮሳት ዝነገረትሎም ናይ ገረዓልታ አቡነ ሙሴ እውን ዕረፍቶም እዩ። እዞም ጻድቕ ሃገሮም ትግራይ ገረዓልታ ቀመር 4 እንስሳ እዩ። አቡነ ሙሴ ኣብ 11 ዓመቶም ብናይ መልአኽ መሪሕነት ናብ ደብረ ዳሞ ከይዶም ብዓቢ ተጋድሎ ነበሩ። ድሕሪኡ ኣብ 25 ዓመቶም ምንኩስና ተቐቢሎም ኣብ ውሽጢ እዚ ገዳም ን21 ዓመት ሙሉእ ከይተንቀሳቐሱ ብምቋም ስለ ሃገርና ጸለዩ ዓቢ ኣቦ እዮም። 10,000 ናይ ደብረ ዳሞ መነኮሳት መሪጾሞም ናይ ገዳም መጋቢ ገይሮም ሸምዎም። እዞም ጻድቕ ኣገራምን ዝኾነ ናይ ጽድቂ ስርሖም መነኮሳት ወልሓንቲ ከይፈለጥዎም ብሕቡእ ይሰርሑ ነበሩ። ንምሳሌ ንውሕድ ሕሩጭ ኣበርኪቶም ን10,000 መነኮሳት ክምግቡ ከለዉ እቶም መነኮሳት ነዚ ኣይፈልጡን ነበሩ። እዞም ጻድቅ ናይ መነኮሳት እግሪ እውን ብምሕጻብ የገልግሉ ነበሩ። አቡነ ሙሴ ዘገረዓልታ ብሞት ኣብ ዝዓረፉ ጊዜ ዝለበስዋ ልብሶም ብናይ ሰብ አንደበት ኣፍ ኣውፂኣ ነቶም መነኮሳት ምዕራፎም ነገረቶም። ረድኤቶም በረኸቶም ይሕደረና፣ ብጸሎቶም ይርድአና፣ አሜን። ከምኡውን ቅዱስ ዮሐንስ መጥምቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገለጸሉ ፍጡር ኣሎ ኢልካ ምዝራብ ይኸብድ እዩ። ቅዱስ ሉቃስ ወንጌሉ ዝጀመረ በዚ ናይዚ ቅዱስ ዮሐንስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ እግዚአብሔር ጻድቃን ነበሩ። ብኹሉ ትእዛዛቶም እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም ሉቃስ ምዕራፍ 1:6። ናይ ሰብስ ንግደፎሞ ኣብ ቅድሚ እግዚአብሔር ከ ብዘይ ነቐፋ ምንባር ክንደይ ይረቅቕ። ነዚ አንክሮ አድንቆት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ እሞ ከም ናይ ቤተ ክርስቲያን ትውፊት ዕድሚኦም ናይ ኣዴና ቅድስቲ ኤልሳቤጥ 9 ናይ ቅዱስ አቦና ካህን ዘካርያስ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርጋኖም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ዓቢ ነቢ ምእንቲ ክህቦም ንመልአከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ሰብይ እሞ ካብ ብዝሒ ደስታ ብምክርኻሩ ድዳእ ወይ ከዓ ዓባስ ኮነ፣ ምስ ቅዱስ ገብርኤል ምላሱ ማለት እዩ። እዛ ቅድስቲ ኣዴና ግን መስከረም ዕለት 26 ዓቢ ሰብ ጸኒሳ ን6 ወርሒ ኣዋርሕ ንነብሳ ሰወረት። ኣብ ሻድሻይ ወርሒ ናይ ፍጥረት ኩሉ ጎይታ ኣብ ዝተጸነሰ ጊዜ ናይ ኣርያም ንግስቲ ድንግል እመቤትና ማርያም ናብ ኣዴና ኤልሳቤጥ መጸት። ክልቲአን ቅዱሳት ደቂ 2 ኣሕዋት እየን። ናይ ኣምላኽ ኣደ ምስ በጽሐት ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሐንስ ድማ ገና ኣብ ህፃንነት ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሐንስ ምስ በሎ አንደበቱ ተፈትሓሉ። ኣብ ከርሰ መጽሓፍ ወንጌል ከም ዝተመዝገበ ዮሐንስ መጥምቅ ኣብ መወዳእታ ስብከቱ ሄሮዶስ ንሰበይቱ ፊልጶስ ሓው ስለ ዘእተወ ርእዩ ከም ዘይረኣየ ስቕ ከይብል ከዓ ዓይኑ ክገብረሉ ስለ ዘይከኣለ ሰበይቲ ሓውካ ከተእቱ ኣይግበአካን ኢሉ ስለ ዝገዘቶ ኣበይ ዝነበረ ደፋር ደኣ እዩ እዚ ከ ንበዓል ስልጣን ዝግዝት ወይ ከዓ ዝውግዝ ኢሉ ናብ ማእሰርቲ ዳጎኖ። እዚ ግዝያዊ ቢን እዚ ድማ ንሄሮድያዳን ንጓላን መምከሪ ዕድል ኮነን እሞ ማለት ኣደ ንጓላ ሄሮዶስ ዝተወለደሉ መዓልቲ ኣብ ዝኽበረሉ ዕለት ሄሮዶስ ልቡ ክሳብ ዝጠፍኦ ክትስዕስዕሉ ይኽሞ ደስ ምስ በሎ ከዓ ዝዛረቦ ክሰምዒ ኢኺ እንተደኣ ዝደለኸዮ ክትወስዲ ወይ ክገብረልክ ቃል ይኣትወልኪ ኣለኹ ዝብል ቃል መሊቓቶ ገለ ከይመለስኪ እናባይ ተመለስ እሞ እቲ ዝበሃል ሓቢርና መኺርና ክንህቦ መልሲ ርእሲ ዮሐንስ ቆሪጽ ክሃበና ምባል እንተዘይኮይኑ ካልእ ብድሕሪኡ ስለዘይንስእኖ
ኩሉ ገዲፍኪ ከምኡ ጥራይ በልዮ ኢላ ስለ ኣቐዲማ ዝመኸረታ በታ ሳዕስዒት ጓል ሄሮድያዳ ሄሮዶስ ካብቲ ዝተቐመጠሉ ወንበር ክወድቕ ክሳብ ዝደሊ ተሓጒሱ ዝደለየቶ ክትረክብ ኣብ ቅድሚ መኳንንትን ዓበይቲ መሓለላ መሓልኡ ከየጉደለ ከኣ ርእሲ ዮሃንስ ክትህበኒ ስለ ዝበለቶ ኣዚዙ ኣውሃባ። ርእሲ ቅዱስ ዮሃንስ ኣብ ኢድ ኣደን ጓልን ምስ በጽሐት ድማ ብዝሓዝኦ ነገር እናገለባበጣ ኣንቲ ንንጉስን ንግስትን ዘይተሓፍሪ ዝነበርኪ መልሓስ ሕጂ ደኣ እወ ዘይትምልሲ ተዓጺኽዶ እናበላ ከላግጻሉ እንከለዋ ኩሉ ዝከኣሎ መድሃኒ ዓለም ነታ ርእሲ ዮሃንስ ህይወት ሰኺዑ ኣኽናፍ ኣብቂሉ ከም እትበርር ገበራ። ንሳ እታ ርእሲ ዮሃንስ እውን ዝተገብረላ ከይረስዐት ጎይታኣ ኣብ ዘለዎ ደብረ ዘይቲ ከይዳ ሰገደትሉ እሞ ከም ዘላቶ ከተስተምህር ፈቒዱላ ብዙሕ ዓመታት ኣስተምሂራ ከዓ ዓረፈት። በዚ ዕለት ድማ ኣብ ሸኽላ ዝተረኸበትሉ በዓላ ይኽበር። ዜና ቤተ ክርስቲያን ተመልከት። ማቴዎስ ምዕራፍ 18 ካብ ፍቕዲ 14 እስካብ 14 ይብል ማለት እዩ። በረከቶም ብሕደረና መጥምቀ መለኮት ቅዱስ ዮሃንስ ወልዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዐን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝፀረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቖረፀን ዓብይ ሰብ እዩ። ስለዚ ድማ ቤተ ክርስቲያንና ነቢ፣ ሐዋርያ፣ ሰማዕት፣ ጻድቕ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት ቃለ ኣዋዲ ኢላ ተኽብሮ። በረከቱ ኣይፈለየና፣ ጸሎቱ ይርዳአና። አሜን። መጋቢት 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቀ መለኮት ተረክቦተ ርእሱ፣ ኣባ ሚናስ ሊቀ ጳጳሳት፣ ቅዱስ ሙሴ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት ምስ ደቃ፣ ኣቡነ አብሳዲ። በረከቶም ይሕደረና አሜን። ሰላም ለክሙ ጻድቃን ወሰማዕት እላ አረፍኩም በዛቲ ዕለት መዋእያነ ዓለም አንቱም በብዙሕ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ቻነ ኢይንሳእ ሞት። ሰላም ለክሙ ጻድቃን ዛቲ ኩልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማህበረ ስላሴ አንትሙ ትዝክሩነ በጸለትኩም በእንተ ማርያም እሙ ተማህፀነ ለክርስቶስ በስጋሁ ወደሙ። አሜን። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። አሜን። ካብ ፍቅሪ ቅዱሳን ኣይፍለየና፣ ካብ ስንክሳር ካብ ገድሊ ቅዱሳን ካብ ትርፋቶም ኣየትርፈና። አሜን። ጸሎቶም ይርዳአና፣ በረከቶም ይሕደረና። አሜን። ዝወደቐ ዝነጠበ ኩሉ ቃል ኮነ ዜማ ፊደል ብኣፈ ቅዱሳን ድጓ መላእክት ተኣረመለይ። አሜን ወአሜን ለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይን ዘለለ ዕለትን ሀቤን የምህድግ ለና በሰነ ወጀጋየነ ከድነን ህድግ ዛበሰረነ ታባን ጊዜ ውስብንሰት አላትነን ወባልሃነን ኩሉ ኩሉ ስመዛይከት መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአከ ወዘ ሰላም ለኪ ብሩክት አንቲ ማለት ሰብሩ ኩላ ከርስኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሰ መልእተ ሞገስ መርዕተ ኩሉ ልዑል እግዚአብሔር ምስለኪ ሰአሉ ጸልሃ ፍቅር ወልድኪ ኢየሱስ ክርስቶስ ከመ ይስረለና ኃጣዊነ ተማይጸነ ክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ